ሰላም ኩልኹም ተዓዘብቲ ኣብዛ ዘለኹሞ። ናይ ሎማዓንቲ ጋሻይ ዓብዱ ስሌማን እዩ። ዓብዱ ስሌማን፣ የቐንየለይ ዕድመ ኣኽቢርካ ምምጻእኻ። እንቋዕ ደሓን መጻኻ መደብ መኣዲ ሓሳባት። ኣርእስትና ሎማዓንቲ ብዛዕባ ሊበራሊዝም ኢሉ ብእንግሊሽ ኢልና ኣለና፣ ብትግርኛ ዓብዱ ስሌማን ክገልጸልና እዩ። እቲ ናቱ ምስቲ ናህና ሕብረተሰብ እንታይ ጸገማት ከምጽእ ይኽእል፣ እንታይ ምናልባት እውን ናቱ ኣወንታዊ ጎኒ እውን ክህልዎ ይኽእል እዩ፣ ወላ ኣሉታዊ ጥራይ ክኸውን ይኽእል እዩ። ይህን ሚህን ክንበሃል ተራኺብና ኣለና ሎማዓንቲ ምስ ዓብዱ ስሌማን። የቐንየለይ። ናብቲ ሕቶይ ክኣቱ፣ መብርሂ ክትህበና፣ እታ መጀመርያ እታ ሊበራሊዝም ትብሲ ብስቕ ኢልና ንድርብያ እንዲና፣ ብትግርኛስ መግለጺ ክትበና መጀመርያ ብኣ ክጅምር ደስ ምበለኒ። መርሓባ። ሰላም እሞ ሳብሪና፣ ናይ ብሓቂ ደስ እንዳበለኒ ኣብ መኣዲ ሓሳባት ሓሳብ ንሓሳብ ክትወሃብ ነቶም ሰባት ገዲፍካ ነቲ ሓሳብ ጥራይ ንክንርኢ እዩ። እዛ ሊበራልውነት ነፃውነት ይብልዋ። ሕጂ ስጋዕ ሕጂ ብሊበራል እንተሓዝናያ ትሓይሽ። ንሳ እታ ሰብ ይርዳ እዩ። ኣብዚ ምዕራብ ዝቕመጥ ሰብ ቃላ ክርዳ ክእል እዩ። እንታይ ማለት ኣይ ግን ኣብቲ መግለፂና ምስ ኣተና ዝበለፀ ድማ ከነስፍሓ ንኽእል ኢና። ንሽም ንግዚኡ ግን እታ ሽም ሊበራላውነት ንበላ፣ መሰረታታ ድማ ኣብታ ናፅነት ትብል ኣብኣ እታ መሰረታ። ናፅነት ሕጂ ንሳ ኢና ኣለና። እንታይ ኣሎ ወላ ኣነ ንስኻን ክነዕልል ከለና ዓብዱ ስሌማን፣ ኣብቲ ብቲ ናህና ክልተ እቲ ሕብረተሰብ ኢና ንርኢ ዘለና። ናይ ሓበራዊ እቲ ናህና እቲ ልምዲ ባህሊ ማፃፃ ሽዑ ካብኡ ተፋናቒልካ፣ ኣነ ምፍንቓል እየ ድብሎ፣ ካብ ዓድኻ ወፂኻ ናብ ካልእ ክትኣቱ ከለኻ ማለት እዩ። ብዘይ ድሌትካ ምናዳ ከም ዝተሰዲድካ ትኾንካ ማለት እዩ። ኣብኡ ክትቅመጥ ክጅምር ከለኻ ሽዑ እቲ ናትካ ልምዲ፣ እቲ ኣረኣእያ፣ እቲ ኣጠማምታ ናይ ኩሉ ዘለካ ምሳና ኣሎ ውሽጥና። ደሓር እቲ ከባቢና ኣብቲ ሓድሽ ቦታ ንብሎ ዘለና ከዓ ካልእ ልምዲ፣ ካልእ ኣጠማምታ። ሕጂ ኣብቲ ናይ ምዕራባውያን ሃገራት ዝበሃል እዩ እቲ ሊበራሊዝም ትሪኦ ማለት እዩ። ሕጂ ኣበይ እቲ ግጭት ዝፍጠር ዘሎ? ኣነ ሕጂ ዝበዝሕ እዋን ኣብኡ ምውጣጥ ስለ ዘሎ ከም ግጭት ገይረ ወስዶ። ገሊኡ እውን ናትካ ሸነኽ እውን ግጭት ዘይህልወሉ መገዲ እውን ክህሉ ይኽእል እዩ ምናልባት። ግን ሕጂ ኣበይ እዩ እቲ ትሪኦ ብብዝሒ እቲ ሰብ ክማጎት ከሎ ወይ ፀገም ከምፃሉ ከሎ ወይ ካልእ ናቱ ፍልይ ኢሉ ከዓ እዚ ነፂገ ኣብዚ ወላ እናተቐመጥኩ እናበሉ ካልእ ናቶም ከዓ ቀንዲ ዝገብሩ ኣለዎ እሞ፣ ሕጂ ከመይ እዩ እቲ ናቱ እቲ ፀገማቱን እቲ ናቱ ጥቕምታቱን ወይ ከዓ እቲ ኣሉታውን ኣወንታውን ጎንታት? እንታይ መስለኪ፣ እዚ ሊበራሊዝም እቲ ንመጀመርያ ዘስተውዓልኩሉ ኣብ 2007፣ ኣብ 2007 ሓደ ሰሚናር ኣካይድና ነርና፣ ግርጭትን ኣፈታትሑን ዝብል። ሕጂ ሽዑ ነቲ ካልቸራል ናይ ባህሊ ምግርጫው ኢልና እዩ ዝረአ። ምክንያቱ ብዙሕ ፍትሕ ብዙሕ ባእሲ ኣብ ዝርከበሉ፣ ብፍላይ ሓንቲ ሓብተይ መፅናዕቲ ዝገበረ ሶሽዮሎጂስት ዝኾነት እቲ መዓልቲ ሰሚናር ክትበሉ ዘለዋ ኣይጠዓማን። እቲ ናታ ወረቐት ናታ መፅናዕቲ ወረቐት ኣነ ኣቕሪበ ነይረ። ብኡ መሰረት ምዛ ጉዳይ እዚኣ ብጥብቂ ክርዳኣ ፈቲነ። እቲ ሕቶ ባህላዊ ግርጭት ኢኻ ትብሎ። ባህላዊ ግርጭት ሲምፕል መምክን ሓደ ወዲ ጀርመን ናብ ሽወደን መፂኡ ባህላዊ ግርጭት ክህልዎ ይኽእል። ንሕና ግን ከመይ ንውሰዶ? እዚ ከባቢ ሃገርና ኤርትራ ንበሎ፣ ኢትዮጵያ፣ ሱዳን፣ ሶማል፣ እዚ ኩሉ እዚ ካብተን ዘለዋ 195 ሃገራት ሲ ኣብ ክንዲ ብላዕሊ ትደልዮ ብታሕቲ ደሊኻ ክትረኽቦ እዩ ዝቐለካ። እዚ መፂና ዘለና ምዕራብ ሃገር ድማ ኣብ ክንዲ ብታሕቲ ደሊኻ ትረኽቦ ብላዕሊ ኢኻ ደሊኻ ክትረኽቦ ዝቐለካ። ሕጂ እንታይ ማለት እዩ? ክንዲ ምንታይ ጉዕዞ ጌርና ኣለና ብመሬት ይኹን በተሓሳስባ። ካብ ከመይ ደኣ መሰለ ኣዝዩ ኣብ መሰረት ናይ ምዕባለ ዝርከብ ሕብረተሰብ መፂእካ ኣብቲ መጨረሻ ምዕባለ ናይ ሕብረተሰብ ዝርከቦ ክትህሉ ከለኻ እዚ ዓቢ ለውጢ እዩ። ሕጂ እዛ ባዕላቶም ንሶም እዞም ምዕራባውያን ኢሎም ዘለና ሲ ንዓቶም እውን ቀሊል ኣይነበረን እዚ ሕጂ በፂሖሞ ዘለዉ ክበፅሑ። ናይ ብዝወሓደ 600 ዓመት፣ ሓደ 600 ዓመት ፍሑኽ ፍሑኽ እንዳበሉ ናብዚ ዝበፅሕዎ እዩ። እንተ ደኣ ፋልማይ ከም ኣተሓሳስባ ክንገልፃ እንተኮይና፣ ፋልማይ ክንሪኣ ክንፍትን፣ ባዕላቶም እቶም ንቕመጦም ዘለና እስከ እዞም ስድራ ቤትና ንበሎም፣ ናይ ብሓቂ ድማ ስድራ ቤትና እዮም። ኣብኡ ኢና ንቕመጥ ዘለና፣ ድሕነትና ዝሕልወልና ዘሎ እዩ፣ ተዓቒብናሉ ዘለና እዩ። ኤቭሪቲንግ ጎረባብትና እዮም፣ መሳርሕትና እዮም፣ መማህርትና እዮም፣ መውዓልቲ ደቅና እዮም፣ ኩሉ ናትና እዮም። እዚኣቶም ጎረባብትና እዮም። እዞም ሰባት፣ እዞም ጎረባብትና እዚኦም፣ እዞም ፈረንጃ ንብሎም፣ እዞም ፈረንጂ ሲ ከመይ ገይሮም ናብ ከምዚ በፂሖም? ነዚ እኳ እንታይ ሽሙ ዘይፀንሓና፣ ድሕረ ባይታ ይፀንሓና። ስለዚ ምስኣቶም ኣብ ስራሕ ክትራኸብ፣ ኣብ ትምህርቲ ክትራኸብ፣ ኣብ ኩሉ ክትራኸብ፣ እንታይ ዓይነት ኣተሓሳስባ፣ ብኸመይ ተሓሳስቡ ናብ ከምዚ በፂሑ፣ ነዚ ሲ ቁሩብ ምርኣይ ከድልየና እዩ። ሕጂ ቁሩብ ገለ ነታ እንታይ ሽሙ ክገልፃ፣ ነታ ሊበራልነት ትብል። ሊበራልነት መሰረት ናታ ኣብታ ናፅነት ትብል፣ ንሳ እታ ሰንተር ናታ፣ እታ ማእከል ናይታ ጉዳይ መሰረታ ሲ እታ ናፅነት እያ። ሓርነት ኣብ መሰላት ውልቀ ሰባት ዝመሰረቱ ፍልስፍና፣ ምግብርናን ፖለቲካዊ ስርዓት እዩ። እዚ ሊበራሊዝም ፖለቲካዊ ስርዓት እዩ። ሃይማኖት ኣይኮነን፣ ካልእ ኣይኮነን። ፖለቲካዊ ስርዓት እዩ። መሰል ውልቀ ሰብ፣ ሓርነት፣ ህዝባዊ ምምሕዳር፣ መሰል ውልቃዊ ዋንነት፣ ማዕርነት ኣብ ትሕቲ ሕጊ፣ ነፃ ዕዳጋ፣ ኣብ ቀረብን ጠለብን ዝተመርኮሰ ናይ መንግስቲ ይኹን ካልእ ኣካል ፀቕጢ ዘይብሉ ፖለቲካዊ መሰል፣ ናፅነት ዘረባ፣ ናፅነት ሕትመት፣ ናፅነት ምእካብ፣ ናፅነት እምነት፣ ናፅነት ድማ ካብ እምነት። እዚኣ ጠጠው ዘሎ እቲ ሰብ ናፅነት ናይ እምነት ኣለኒ እዩ ዝብል። ኖ፣ ብመሰረቱ እዚ ሊበራልነት ክመፅእ ከሎ ናፅነት ካብ እምነት እዩ ኣውዩ። ንኸይኣምን ናፅነቱ እዩ ረኺቡ እምበር ብኣንፃሩ ኣይኮነን። ነቲ እምነት ስለ ዝሰኣነ ንኸኣምን ኣይኮነን ናፅነት ረኺቡ። ካብቲ እምነት እውን ነፃ ንክኸውን። እዚ ኩሉ እዚ እዩ ደማልኤ እቲ ንብሎ ዘለና ሊበራልነት። ንሕና ሕጂ ካብ ኣመንቲ ሕብረተሰብ ኢና። ክርስትናን እስልምናን ሞራል ዘለዎ ሕብረተሰብ ተሓቋቂፉ ሓበራውነት ዝኣምን ሕብረተሰብ ኢና። እዚ መፂና ዘለና ሕብረተሰብ ግን ኣነ እዩ። ኣነ ንስኽን ንሕና ኢና። ንንሕና ኢና ንነብር። ንስድራኻ ትነብር፣ ንኣሕዋትካ ትነብር፣ ንኣዝማድካ ትነብር፣ ጎረባብትኻ፣ ኩሉ ብኸምዚ ኢና ዓቢና። እዚኣቶም ግን ካብ 600 ዓመት ፍሑኽ ፍሑኽ እንዳበሉ ናብ ዘለዎ ደረጃ ናብቲ ረብሓ ውልቃውነት። ኣብዚ ጉዕዞ እዚ ምስቲ ሃይማኖት እንተ ደኣ ተባኢሶም፣ ካብቲ ሃይማኖት እንድሕር ወፂኦም ሞራል ዝበሃል የለን ማለት እዩ። ንሕና ብመጻኢ ዓለም ክንሓስብ ከለና ንሳቶም እዛ ዓለም እዚኣ እያ እታ ኩላ ነገራት። ካብዚኣ ተበጊሶም ገነትን ገሃነምን ዝበሃል ነገር የለን። እንታይ ደኣ እዩ? ሕልና እዩ ዘለና። ሕልንኡ ዝዓገበሉ ንሕልንኡ ክዕግብ እዩ ዝሰርሖ። ንሕና መምክን ደስ ኣይብለካን ጉዳይ ግን ንስለ ገነት ንስለ ካብ ገሃነም ክትድሕን ኢልካ እውን ክትሰርሖ ትኽእል ኢኻ። ከምዚ ዝኣመሰሉ ሕብረተሰባት እዩ። መሰረት ናብዚ ዘብፅሖም ሕጂ ናይ ሓደ ነዊሕ ዓመታት በቲ ካቶሊካዊ ቤተክርስትያን ዝወረዶም ጭንቅን መግፋዕትን ፀገማትን ብኡታት ገይሮም እዮም ሕጂ ካብታ ሃይማኖት ክወፁ ተገዲዶም። ምስ ወፁ ግን ኣብ ክንዲ ምስቶም ቀሽሽቲ ዝበኣሱ ምስታ ሃይማኖት ተባእሱ። ብመሰረቱ ምስታ ሃይማኖት ብምሉእ። ሕጂ እቲ ኣብ ኤውሮጳ መዓት ቤተክርስትያናት ወፂእካ ትሪኦ ትረኽቦ። እዚ ግን የለን፣ እንታይ ሽሙ የብሉ። እቲ ህዝቢ ጀነራል ክትሪኦ ከላ፣ ብሓፈሻ ኣዘራርባ ክትሪኦ ከለካ ኣማኒ ኣይኮነን። እምነት የብሉ። ቤተ መዘክር እንዲ ኮይኑ ኣብ ኤውሮጳ ትረኽቦ በዓል ስዊድን ገለሲ ቤተ መዘክር እዩ ኮይኑ ቤተክርስትያናትን ገለን ኩሉ ቤተ መቕደስ ቤተ መዘክር እዩ ዳርጋ ተቐይሩ። እዋ። ዝገርመኪ ዳሻሂ ዝኾነ ምትእኻብ ናይ ቆልዑት ናይ ቤት ትምህርቲ ምዕፃው ኣብኡ ኢኻ ትገብሮ፣ መርዓታት ኣብኡ ትገብር፣ እቲ ቦታ ትካረዮ። ምክንያቱ የለን ትርክት ፈፂሙ። ፈሻ ኣዘራርባ ክንርኢ ከለና ሕጂ ካብዚ መፂእካ ሓንቲ ድማ ንርስዕ እቲ ኣውንታውነት ክፍሊ ናይዛ ሊበራልነት እዚኣ ብዙሕ እዚ ኩሉ መፂናዮ ዘለና ከማን ናታ ፅቡቅ ጎኒ እዩ ናብዚ ምፂና ዘሎ። ምስ ትግርኛ ክቕበሉ፣ ማዕርነት ዶ ሓርነት ዶ፣ እዚ ኩሉ እዚ ኣብ ትሕቲ ሕጊ ሓድነት፣ እዚ ኩሉ ፅቡቅ ነገር እዚ ኣብ ትሕቲ እዛ ሊበራልነት ኢና ረኺብናዮ ዘለና። ምስኣቶም ምስቶም ደቂ ዓዲ ተመዓራሪና ዜግነትና ክንወስድ፣ ኣብ ትሕቲ ሕጊ ብሓደ ክንረአ፣ ምልክነት ዘየለ ኣብ ልዕሌኻ፣ እንታይ ደኣ ንስኻ ዝመረፅካዮ፣ እዚ ኩሉ እዚ ኣብ ትሕቲ እዚኣ እዩ። ሕጂ ስጋዕ እዚ ኩሉ እዚ መሰልካ እዚ ክትረክብ ከለኻ ፀገም የብልካን። እታ ኩሎም ደቂ ዓድና ፀገም ትመፅኦም ኣበይ ምስለኪ? ኣብ ምዕባይ ቆልዓ ክትመፅእ ከላ፣ ኣብ ሓዳር ክትመፅእ ከላ፣ ኣብ መሰል ቆልዓ፣ ቆልዓኻ ዓብዩ ናቱ ውልቃዊ መሰሉ ናፅነተይ ክብል ከሎ፣ ዋ ዋ ዋ ዋ፣ እታ ንሕና ከመይ ከይዳ ትመስል? ተረዲእካ። ጓል ኣንስተይቲ፣ ኣነ ንስኻን እኮ ሓደ ኢና፣ ሰብ ኢና ክልቴና። ንሳ ብፍላይ ደቂ ኣንስትዮና ቀልጢፍኪ ንክንዛመ ንዓኽን ፅብቕቲ እያ፣ ንዓና እውን ፅቡቕ እዩ። ቀልጢፍኪ ንክነዚኣ ብእዋን ትኣትዋ፣ ሰብኣይን ሰበይትን ንመፁ ኣብ ሓፂር እዋን ነዚኣ ትርዕማ ነዛ ሊበራልነት። እሱ እቲ ሰብኣይ መስኪናይ ጎተት ክብል ኣብኡ ፀገም መፅእ። ትማሊ ከምዚ ነበርክ እንዶ? ትማሊ ትማሊ እዩ። ሕጂ ግን ዓዲ መሰል እዩ። ደቀይ ምስ ዓብዮምኒ፣ ደቀይ ከምዚ ገይሮምኒ፣ ውላድካ በዛ መሰል እዚኣ፣ ካብዛ መሰል እዚኣ ተበጊሱ ፆትኡ ክቕይር ይኽእል፣ ሽሙ ክቕይር ይኽእል። ኤቭሪቲንግ እዛ ናፅነት እዚኣ ትህቦ። ሕጂ እዛ ጎኒ እዚኣ እታ ፀገም ትኸውን። ኣብ ዓይነ ሕጂ ከምዚ፣ ሶሪ ዓብዲ ስሌማን፣ እታ ስክሪን ሸር ክትገብራ ዝደለኻ ክነግሮም ከማን ዘም ሰማዕቲ ብስርዓት ዘዳለዋ ነይሩ፣ ንሳ መሓገዘትና ነይራ። ግን በዚ ዝገለፅካዮ ዓንኬል ገይረላ ኣለኹ። ሕጂ እቲ ጥቕሙ፣ እቲ ንሕና ንኸስበሉ ዘለና ገለገለ ኣሎ። ሕጂ ኣበይ ኢና ከምዚ ተጠናኒጉ ዘሎ ሲ ኣብቲ ናይ ማሕበራዊ ነገራት፣ ኣብቲ ናይ ሓዳር፣ ናይ ቆልዑ ዝብል፣ ምክንያቱ ካብ ማሕበራዊ ህይወት ናህና እቲ ናይ ጥርናፈ ዘሎ፣ እቲ ንሕና ድብል ኣበይ ኣትዕገት ደላ፣ ሕጂ ኣበይ ኢኻ ተስምረ ተኽብበላ ደለኻ ከነፅራ ኢለ እንዴ። ኣብ ሓደ መስመር ኣለና፣ እሰምዓካ ኣለኹ። ኣረ ቀፅል። ኣብዚኣ ግን እንታይ ሓትት መስለክን ሰማዕትኺ? ቁሩብ ደውታ ከድልየና። እታ ዝሰበትኩልኩ ዝነበርኩ ስእሊ ምውፃእ ቤትና፣ ብቐዳምነት ነዚ ጉዳይ እዚ ክትርዳእ እንዳሰማዕካዮ ብእዝንኻ ሓንሳእ ትሰምዖ ሓንሳእ ኣብኡ ከይድን እዩ። እዚ ንዛረቦ ዘለና ናይ ሓሳብ ጉዳይ። ሓሳብ ድማ ብቐዳምነት ደውታ ደው ክትብል ኣለካ፣ ኮፍ ክትብል ኣለካ። ኣብቲ ኮፍታ ኣብቲ ደውታ እዩ ድማ እቲ ትዕግስቲ ተምፅኦ። ምስ ተዓገስካ ጥራይካ ከተስተውዕል ትኽእል። ነዚኣተን ከየምፃእካ፣ ደው ከይበልካ፣ ዕግስቲ ከይፈጠርካ፣ ምስትውዓል ከየምፃእካ፣ እዚ ንዛረቦ ዘለና ናትካ ተረድኦ ክኸውን ኣይክእል እዩ። እንታይ ደኣ ከመሰምሮ ክኸውን ይኽእል እዩ። ሓብትና ሳብሪና ድማ ኣስተማሪት ኣይኮነትን፣ ናይ ብሓቂ ሓዋሲት እያ። ወላ እቲ ትገብሮ ኩሉ ብቲያትር ገይራ ብገለ ገይራ ትገብሮ ኣካል ናይቲ ጉዳይ ንክትከውን ንክርዳእካ እዩ። ስለዚ ከምኡ ክኸውን እንተ ኮይኑ ፋልማይ እንታይ ኢልና፣ ደውታ ክተምፅእ ኣለካ፣ ትዕግስትኻ ክተምፅእ ኣለካ። ኣብኡ ድማ ምስትውዓል ክመፅእ እዩ። ምስትውዓል እንድሕር መፂኡ ጉዳይ ብዕምቀት ክትሕዞ ኣለካ። እዚ ብላዕሊ ላዕሊ ሸፈንፈን ናይ ግዜኡ ኣይከውንን። ብዕምቀት ሒዝካ፣ ብስፍሓት ሒዝካ፣ ንጉዳይ ድማ ብጠንቅን ሳዕቤንን ናቱ ክትሪኦ ኣብ ዝበቕዓካሉ እቲ ናትካ ተረድኦ እቲ ጉዳይ ክርዳእካ ክኢሉ ኣሎ ማለት እዩ። እንድሕር ክርዳእካ ክኢሉ ንኻልእ ከተረድኦ ቀለካ፣ ክትደግሞ ቀለካ፣ ኣካል ናይቲ መዓልታዊ ኣገባብካ ድማ ክትገብሮ ይቐለልካ። ስለዚ ኣለሃኒ ዓብዱ ስሌማን፣ ኣብዚኣ ንፅርቲ እያ ዘላ ኩላ ንዓይ። ኣብዚኣ ግን ሓንቲ ከምዚ ዓባይ ነጥቢ ዝበልካ ኮይና ተሰምዓትኒ፣ እታ ደውታ። እታ ደውታስ ክትገልፀልና ዶ? እንታይ ማለት እያ እታ ደውታ? ደውታ እንታይ መስለኪ? ብሓንቲ ምሳሌ፣ እዚ ኮምፒውተር ዝመፀሉ ግዜ ብቐጥታ ብምሳሌ ትገልፅ። ኮምፒውተር ዝመፀሉ ሲ ሓደ ሚስተር ኑን ዝበሃል ዓርከይ ደኣምኖ ሓግዘኒ ኢለዮ፣ ሓጊዝኒ። ዓዲገ ነዛ ኮምፒውተር ኣምፅአ ኮፍ ኣብል ኣለኹ ገዛ፣ እንታይ ክገብራ ኣይፈለጥኩን። ሕጂ ነዛ ዓርከይ ኣብዚሕሉ ምስልኒ እቲ ሕቶ፣ እቲ ከመይ ክገብር፣ ከመይ ከብል፣ ከመይ ኢልኒ፣ ዓብዱ ሱሌማን ኢልኒ፣ ቅድም ኮፍ ተማሃር። ብቐጥታ በስ እዚኣ እንታይ ክትብል ዘለኻ? ኖ ኖ፣ ኮፍ ቅድም ተማሃር። ኮፍ ከይተማሃርካ ኮምፒውተር ክትመሃር ኣይትኽእልን። ኣነ ባዕለይ ምኽሪ እየ ዝሓቶ ዘለኹ። ኣምነ እየ ድማ። ስለዚ ኣምነ እየ ተሓጋገዘኒ ዝብሎ ዘለኹ። ኤኒሃው ገዛ መፅየ ቲቪ ዘሎ ገልታት ኣጠፋፊኤ በቃ ኮፍ እብል ኣለኹ። እዛ ኮፍ ግን ቀላል ኣይኮነን። ቀላል ኣይኮነን። እዛ መዓኮር ሪኢኻ ኣለኻ ኮፍ ከተብላ ቀላል ኣይኮነን። ሕትሕት ትብላ ኮንካ። ትብል ቲቪ ክትብል ኖ ኖ ኮፍ ኮፍ ከምዛ ዘለኹ ሕጂ ሪኢኻ ኣለኻ ሓንቲ ነገር የብልካ ኮፍ ኮፍ ትብል። ናይ ብሓቂ ነዚኣ ኖ ኖ ኖ እዚ ዝብሎ ዘሎ ፈልጥ እዩ። ስለዚ ምኽሪ ናቱ ክኽተል ኣለኒ ኢለ ፋልማይ ነዛ ኮፍ ተማሂረ። ኮፍ ምስ ተባሃርክዋ እቲ ኩሉ ካልእ ንክትገብሮ ይቐለካ። ሕጂ እታ ደውታ ንብላ ዘለና ደው ምስ በልካ ኮፍ ምስ ኣበልካያ ትዕግስቲ ትስእን፣ ቁርምርም ትብል ነብሲ፣ ጥውይውይ ትብል፣ ክትስእን ትደሊ፣ ሽዓ ትዕግስቲ ተምፅኣ። ሽዑ ኢኻ እታ ነፍሲ እታ ኣካል እቲ ባዲ ንብሎ ዘለና እቲ ዓፅሚ ስጋ ናትካ ረፍ ኢሉ። ረፍ ኣብ ዝበልካሉ ጥራይ ኢኻ ከተስተውዕል ትኽእል። ተስተውዕል። ሕብረተሰብና ግን ኣብዚኣ ድኽመት ኣለና። ንዝኾነ ነገር ሓፂር ነገራት ንደሊ። ቁልጡፍ ሓፂር። ኖ ሰምዓካ ኣለኹ እንዶ ኣነ ፈልጥ ንስኺ ትፈልጢ ሓደ ልዕሊ 90% ናይ ሓደ ዝርርብ እቲ ኣካላዊ እቲ ኩሉ ነገራት እዩ። 10% ይከውንን እዩ እቲ ቃል። እቲ 90 ካብቲ ምልክት ናይ ገፅ ዘሎ ናይ ኢድ ዘሎ ናይ ገለ ዘሎ ኢኻ ትሕዞ። ብ10% ጥራይ ክትከይድ ክትነብር እንድሕር ኮንካ ኣይከውንን። ኣብዚኣ እታ ደውታ ትመፅእ ዘላ እዛ ደውታ እዚኣ ንዝኾነ ነገራት ደው ኢልካ ንዓ እንድሕር ኣሜሪካ ንጉዳይ ድማ ብምዕማቑን ምስፋሕን ብላዕሊ ላዕሊ ዝኸውን ናይ ሕብረተሰብ ጉዳይ፣ ናይ ሓዳር ጉዳይ፣ ናይ ደቂ ጉዳይ፣ ናይ ነብስኻ ጉዳይ፣ ጉዳይ ብዕምቀትን ብስፍሓትን ምስ ትሕዞ ኣብኡ ድማ እታ ጠንቅን ሳዕቤን እዚኣ ዝገብራ ዘለኹ ጠንቂ ክትከውን እያ። ናታ ሳዕቤን ከ እንታይ እያ ክትከውን? ቅድሚ ምፍፃምካ ነታ ጉዳይ ነታ ጠንቂ ቅድሚ ምምፃእካ እታ ሳዕቤን ከተምፅኣ ኣለካ በተሓሳስባኻ። ምክንያቱ ክልቲአን ተተሓሒዘን እየን ዝኸዳ። እታ ጠንቂ ክትርከብ ሳዕቤን ምስኣ መናቱ እዮም ብሓደ እዮም ዝኸዳ። ተረዲእካ። ኣብዚኣ እንታይ ኣላ መሲልካ ዓብዱ ስሌማን እቲ ትብሎ ዘለኻ ሲ ወላ ምስቲ ናይ ስነ ልቦና ዘሎ ትምህርትታት ወላ እቲ ርድኢት ብዙሕ ዝገጥም ማለት ሕጂ ብኸመይ መገዲ ገለ ገጥም ገለና ሓደ ናይ ሰዓታት ዘረባ ከይኮነልና ኢና ክሰምዓካ ከለኹ ይርድኣኒ ኣሎ። ግን ኣበይ እዚ ካብዘን ኩለን እታ ዝዓበየት መሊሰ ይደጋግማ ኣለኹ ከመይ ጌርና እውን ክንፍትፍታ ድብል ኣለኹ እታ ደውታ ኣይወዳእኩን ኣለኹ እታ ደውታ ምክንያቱ እሰይ ኣታ ተርኒንግ ፖይንት ሕጂ እንታይ እታ ናይ ለውጢ ንብላ ትራንስፎርሜሽንስ ኣበይ ደላ ሕጂ ንኣብነት ከምኡ ትብለና ኣነ ከምዚ እቲ ገለ ብገለ እሞ ሕጂ ከምቲ ዝበለካ ተዓርክኻ ኮፍ በሊ ስቕ ኢልኪ ኮፍ በሊ ኣብታ ደውታ ከተረዳእኒ ትፍትን ኣለኻ። ኣነ እንድሕር ዘይሰማዕኩኻ ወይ ከዓ ኮፍ ክብል ተዘይከኣልኩ ስቕ ኢለ ፍሕትሕት ገለ ኢለሲ እንታይ እዩ ዝዕንቅፈና ንደውታ ክንዛረብሉ ቁሩብ ምክንያቱ እቲ ሰብ እወ ክገብር ኣለኒ እዩ ድብል እምበር ንክትገብራሲ ቁሩብ ናብኣስ ብካልእ ሸነኻ ሕጂ ኣነ ብናተይ ርድኢት እንተኮይኑ ስማዕኒ እንድሕር ፍርሂ ኣለኒ ወይ ጭንቀት ኣለኒ ደው ክብል ኣይክእልን እየ። እንታይ እየ ዝብል ዘሎ ሕጂ ወላ ኣብዚ ናይ ሓዳር ንበሎ ተሰዲድና ዝመፃና ገለ ሕጂ እተን ደቂ ኣንስትዮ ቀልጢፈን እየን ዝኣትውኦ ነቲ ናይ ሊበራሊዝም ገለ ኩሉ ስርሐን ሒዘን ገለ እቶም ሰብኡት ከዓ በዓል ቤታት ኮይኑ ሕጂ ይስንብድ ገለ እንታይ ደኣ ተቐይርክኒ ገለ ኣለኡ ኣብኡ ምጥምጣም መፅእ ማለት እዩ እቲ ምፍሕፋሕ መፅእ ሕጂ እንታይ ሕጂ ንበሎ ንስኻ መፂኻ ሰብ ሓዳር ኣለዉ ንዕኡ ትሪኦ ኣለኻ ተረቢሹ ኣሎ ከምዚ ይመሰለንን ንዓ ክቆፃፀራ ፍትን ከምቲ ናይ ዓዲ ገለ ሕጂ ንዕኡ እንታይ ትብሎ ሓንሳእ ደው በል ትብሎ ከመይ ኢሉ እዩ ደው ክብለልካ ሕጂ ምሽ ደው ማለት ስኒ ንኸሰላስል ንኸስተውዕል እዩ ኖ እዎ። ሕጂ እንታይ ዲኻ ትገብሮ ናብታ ጠንቅን ሳዕቤን ኢኻ ተምፅኦ ዘለካ። እዛ ጉዳይ እዚኣ ካብ ኢድካ ወፃኢት እያ ወፂያ ካብ ኢድካ ወፂያ። ሕጂ ከምቲ ትነብሮ ዝነበርካ ናብራ ክትነብር ኣይትኽእልን ኢኻ። ከም ትኸዶ ዝነበርካ ክትኸዶ ኣይትኽእልን ኢኻ። ንሳ ኣይኮነትን ተቐይራ፣ ንስኻ ኣይኮንካን ተቐይርካ። እቲ መፂኩሞ ዘለኹም ክውንነት እዩ ተቐይሩ ዘሎ። ንስኻ ትኣምኖ ነበርካ ብባህልኻ ዲኻ ብሃይማኖትካ ዲኻ ብዘየገድስ ብምንታይ ሒዝካዮ ዝነበርካ ንሱ ሕጂ ኣብዚ ናይ ሎሚ ክውንነት የለን። እዛ ሓዳርካ ክትድሕን እንድሕር ኮይና፣ ደቅኻ ክድሕኑ እንተኮይኖም፣ ነብስኻ ባዕልኻ ንስኻ ብቀዳምነት ክትድሕን እንድሕር ኮንካ ኣቐዲምካ ደው በል፣ ህድእ በል። እንታይ ድዩ ክብል እንታይ ኮይና ከም ኣዴታታ ዘይትኾን እሞ ንሳ ሕጂ ተትሰምዓኒ እኮ ስራሕ እንታይ የድልያ ኮይኑ እኮ ገለ ሕጂ ናይ ምቁፅፃር መንፈስ ስለ ዘሎ እሳ ትኸደነላ እምበር ኣነ ከለኹ ይብል ኣሎ። ንዓይ ግጥምት ዘሎ ሕጂ ትዛረቦ ኣለኻ። ሕጂ እንታይ ክብል ደልየ ብኣስ ክፍኑ ኣለዎ፣ ገለ ነገር ክፍኑ ክኽእል ኣለዎ። ምስ ፈነዎ እዩ ደው ክብል ሒዙ እዩ ደሎ ኖ ባህለይ ልምደይ እዚኣ በዓልቲ ቤተይ እያ ከምዚኦ ክትኮን ደለዋ ገለ ጭብጥ ኣቢሉ ሒዙ ኣሎ። ሕጂስ እታ ምፍናው ሓቅኻ ኢኻ ንዑ እያ ትምልከት፣ ግን ቁሩብ ጳጳስ ገለ ዝሕግዝ ነጥብታት ደህሉ ብምባል እዮም። ምክንያቱ ኣብዚ ዓብዪ ክርስትያን ዝዛረቡላ ደቂ ተባዕትዮ እቲ ናይ ሓዳር ምናዳ መዓት ክሳይ ዝስምዖም ሕርቃን ዝስምዖም ከምዚ ገይረናና ገለ ምክሳስ ብዙሕ ዘሎ። ሕጂስ ደው በሉ ክትብሎም ሲ ንክሰምዑ ዘሎ ተኽእሎታት ንክብል ኢለ። ኣብዚኣ ሲ እታ ፊኒስትራ ክፈት ኣቢልካ ኣበይ ኢኻ ዘለኻ ትብሎ ተረኣዮ። ዓዲ ኣቤቶ ኣይኮንካን ኣስመራ ኣይኮንካ መንደፈራ ኣይኮንካ ወላ ሰንዓፈ ኣይኮንካ ኣበይ ኢኻ ዘለኻ ንስኻ? ፊኒስትራ ምርኣዮ። እዚ ትነብሮ ዘለኻ ሕብረተሰብ ከምቲ ዓንተቦ ዘለና ብላዕሊ ክትረኽቦ ኢዳ ዝመፃካዮ ብታሕቲ ኢኻ ትረኽቦ። እዚ ጌርካዮ ዘለኻ ጉዕዞ እዚ ናይ ግድን እዩ እዚ በፂሕካ ዘሎ ክበፅሓካ። እዚኣ ደው ኢልካ ጉዳይካ ኣይትፈትሕን። እዛ ሰበይትኻ ሕማቕ ሰብ ኣይኮነትን። ንሳ ምስቲ ኩነታት ንዓኣ ምቹ እዩ፣ ናፅነት እዩ። ኦኬ፣ ናታ ናፅነት እኮ ንዓኻ ናፅነት እዩ እኮ ብመሰረቱ። ሓዳርካ እኮ ደቅኻ እዮም እኮ። ስለዚ ሕጂ እንድሕር ደው ኢልካ ዘይሓሰብካ እታ ዋጋ ክትከፍላ ኢኻ። ሓዳርካ ሉስ ክትገብሮ ኢኻ፣ ደቅኻ ሉስ ክትገብሮ ኢኻ። ሽዑ እንድሕር ተረዲእካ እቲ ምፍላይ ግን ዓብዪ ጋፕ ተረኺቡ ኣሎ፣ ዓብዪ ምፍላይ ተረኺቡ ኣሎ። ስለዚ እታ ፊኒስትራ ትርእዮ እዚኣ ኖ ከማይ ኢለ ኣነስ ክቕፅል ዕሜም እንዳበልኩ ክቕፅል እየ ተኢሉ እታ ክብርቲ ሓፍትና ድማ መገዳን ደቃ ድማ መገዶም ክፀርጉ። ሽዑ ዶ ትሕሸካ ሕጂ ዶ እታ ቀልጢፍካ እታ ከኒና ብዕሪኣ ዶ ትውሕጣ ወይስ ዳሕራይ ቀስ ኢላ ባዕላ ምኸሮ ምኸሮ እምቢ ትበለካ መከራ መፂኡ ምኮሮ ዝበሃል ምሰላ ኣለና ናይ ዓድና። ናይ ብሓቂ ሓቂ እዩ። ሰብ ኣለዎ ከምኡ ናይ ግድን ባዕሉ ክምኮር ዘሎ ኣብ ዝምኮረሉ ድማ ቱለይ እዚ እታ መሰል ኩላ ዝረኸብካላ እፎይታ ዝረኸብካላ ኣብኣ እያ ድማ እታ ከም ፀገም ጌርካ ትሪኣ ዘለኻ። ንሳ ድማ እታ ንዓኻ ንበሎ እዞም ጸዓዱ ኣሕዋትና ሲ እዞም ምዕራባውያን ተቐዳምነት ዝገበርዎ ንንግስነት እዮም ኣፍሪሶም። ንግስነት እቲ ዝመፅእ ምምሕዳር ንሕና ዝመረፅናዮ ናትና ቃል ዝተሓወሶ ክኸውን ኣለዎ። ወላ እቲ ቤተክርስትያን መፅሓፍ ቅዱስ ከምዚ ኢልኩም ኢሉ እቲ ቀሺ ዘብሎም ነበረ ንዑ እንተለዮም ኣልጊሶም። ምክንያቱ እቲ መፅሓፍ ቅዱስ ባዕለይ ከንብቦ ኣለኒ ባዕለይ ክርድኦ ኣለኒ እዩ። እቲ ሓንጎል ናይ ምስራሕ እዩ መፅኡ። እቲ ሳይንቲፊክ ሪቮሉሽን እቲ ሰውራዊ ለውጢ እዩ መፅኡ። እቲ ተሓድሶ እዩ መፅኡ። ድሕሪኡ ድማ እቲ ኣብርሆት ንብሎ እዚ እዩ መፅኡ። ሕጂ እዚ ኩሉ ዝሓለፍዎ ንስኻ ኣብቲ መጨረሻ ተመዓራር በፂሕካዮ ዘለኻ ሲ ምስኣ ንዓ ጥራይኻ ክትበልዕ ዘለካ እምበር ነዚኣ ንድሕሪት ክመልሳ እየ እንተልካ ኣይከውንን። ንስኻ ጥራይ ተደሊኻ ናብቲ ተመለስካዮ ተመለስ። ፕሮባብሊ ተዓዱን ከምኡ ይፀንሓካ። እወ፣ ሕጂ ኣብዚኣ እንታይ ኣላ ሕጂ ገሊፅካ እንዲኻ ደላ ኣብቲ ክውንነት ኣብቲ ናይ ኣተሓሳስባ ዝያዳ ዕሙቕ ኢልና ኣቲና ኣለና። ሕጂ እንታይ ኣሎ ወላ ንበሎ ሰብ ሓዳር ኣብ ከምኡ እንድዩ ብብዝሒ ዝረአ። በቃ ተቐቢልና ኣለና እዚ ክውንነት ኢሎም የጓዓዙ ኣለዉ ንበሎም። እቲ በኣሲ ተሪፉ ተሰማሚዖም ተዋሂዶም ይኸዱ። ሕጂ እቲ ዘሰንብዶም ነገር ከዓ ንሓንሳእ በቃ እዚ እዩ ኢሎም እናሓሰብዎ ከለዉ ገለ ይመፅእ። ብትምህርቲ ድዩ ሕጂ ንኣብነት ብብዝሒ ዝዛረብሉ ዘሎ ለንቅነ ወላ ካብ ቅድም ማለት እዩ ለንቅነ ኣይኮነን ግን ስለ ዝደጋገም እየ ከምኡ ዝብል ዘለኹ። እዚ ናይ ጀንደር ክስታይ ማለት እዩ። እዚ ናይ ትራንስጀንደር ይኹን እንታይ እዩ ዝበሃል ብትግርኛ፣ ናይ LGBTQ ይኹን ናይ ከምዚ ዝኾነ ኣተሓሳስባ ኣብኡ እዩ። ኣብቲ ናይ ኣይደንቲቲ ፖለቲክስ ስለ ዘለና ሕጂ ኣብቲ ናይ መንነት ስለ ኣተኩሮ ዘሎ ምናዳ ኣብ ኣሜሪካ ኣብኡ ሕጂ ምፍጣጥ መፅእ ማለት ወላቶም ደሓን ኢና ድበሉ ተወሃሂድና ኣለና። ብዙሕ ዓመታት ዝተቐመጡ ኮኑ ክዶም ኣብ ኣሜሪካ ግን ሞር ሕጂ ክስታይ ክልተ ክስታይ እንዲ ደሎ ደንበ ናይ ኮንዘርቫቲቭ እቶም ናይ ክስታይ ዝብሉ እቶም ከዓ ሊበራልስ ገለ ሕጂ ኣብኡ ወላ እዞም ደቂ ዓዲኦም ኩሉ ግዜ ድበኣሱ። ሕጂ ኣብኡ ተኣቱ ከዓ ንሕና ከም ስደተኛታት እውን ወገን ንሕዝ ኢና። ሕጂ እዚ ኸ ከመይ ትሪኦ? ብኸመይ ትጥምቶ? ከምቲ ንሕና ኣመፃፃ እንታይ መስለኪ፣ ፍሕፍሕ እንዳበልና መፂና ተትኸውን ደሓን ንበል። ካብ ሓደ ምዕባለ ናብ ሓደ ምዕባለ እንዳተሰጋገርካ ከምቲ ንሶም ተሰጋጊሮሞ ዝመፁ ንዕኦም ዝፀግሞም ኣሎ እየ ክትብል ዘለኹ። ንዓቶም ከማን ደፀግሞም ኣሎ። ሕጂ ንዕኦም ድሕረ ፀግሞም ኣሎ፣ ንሕና እንታይ ክንከውን? ፅቡቕቲ መልሲ፣ ፅቡቕቲ መልሲ። ኣብዚኣ ግን እዛ ዝበልኩ እዛ ፍኒስራ ከፊትካ ቀላል ኣይኮነን። ናይ ብሓቂ ሓንሳእ ፅንሕ ፅንሕ ኢልካ ፍኒስራ ምኽፋት ከድልየና ኣበይ ከም ዘለኻ እንታይ እቲ ክውንነት እንታይ ትደሊ ኣለኻ ኣይኮነን። እቲ ኩነታት ናትካ ድሌት ዘማልእ ኣይኮነን። ንስኻ ኢኻ መፂእካ፣ ንስኻ ኢኻ በቲ ስርዓት በቲ ገባብ ክትከይድ ዘለካ። ምሳሌ ክበኪ ኣብ ዝቕመጦ ዘለኹ ሃገር ሽወደን ቆልዓ ምህራም ክልኩል። ሎሚ 45 50 ዓመት ቀሪቡ ኣሎ። ሕጂ እዚኣ ብእዋን ይገልፁልካ። ብፍላይ ነዞም ሕጂ ድሒሮም ዝመፁ ዘለዉ ከም ስርዓት እዮም ኣቐዲሞም ዝገልፁልካ። ቆልዓ ኣብዛ ዓዲ ትንክፍ ምባል ምህራም ጌጋ እዩ። እታ ምህራም ምህሳይ ኣይኮነትን። እዚኣ ሕጂ ምርኣያ ንዓና ምህራም ምህሳይ እዩ። ንቆልዓኻ ትሃርሞ ንኽሕሞ በቲ ሒምዎ ዘሎ ንኽተብል እዩ። ኖ ኖ፣ ኣብዚ እዚኣ እዛ ዝገብራ ዘለኹ ሪኢ ከለኹ እዚኣ ንቆልዓኻ እዚኣ ከምዚኣ እንድሕር ጌርካያ እዚኣ ሃሪምካያ። ሃሲኻ ኣይኮን እንድሕር ማህሰይቱ ወንጀል እዩ፣ ግደፍ ዓብ ነገር እዩ። ነዚኣ ሲ ንስኻ መፂእካ ኣለኻ ኣብዛ ምሕዳር እዚኣ ኣብዚ ብከምዚ ዝመሓደር ሕብረተሰብ ንስኻ ኢኻ ክትቅየር ዘለካ። ነቲ ሕጊ ክትቅይሮ ኣይትኽእልን ኢኻ። ኣብ ቆልዑትካ ዝኾነ ጉዳይ ትወስድ ቆልዑትካ ንስኻ ክትዕብዮም ኣይትኽእልን ኢኻ፣ ብቑዕ ኣይኮንካን፣ ካባኻ ይውሰዱ። ኣብዚ ሕጂ ዝርከብ ብዙሕ ዋዕዋዕታ ይርከብ። ወፃእተኛ ንዓቶም ከም ዝበልናዮ ፍሖኽፎኽ ኢሎም ኣብዚ በፂሖም እዩ። ንሕና ግን ዱብ ኢና ኢልና። ዱብ ኢልናዮም ሓቅኻ። ዱብ እንድሕር ኢልካዮ ከምታ ዱብ ዝበልካ ነዚ ወስ እቲ ኣተሓሳስባኻ ድማ ዱብ ክትብሎ ኣለካ። ፈቲኻ ፀሊእካ እንተዘይኮነ ክቕፅል ኣይክእልን። ወላ ደቅኻ ሰበይትኻ ዝኾነ ሰብ ክቡር እዩ፣ ሰብ ክቡር ናይ ብሓቂ ሃይማኖት ኣለኒ እንድሕር ብሎ ኮይና ኣነ እስላማይ ንዓይ ሃይማኖተይ ዲነይ ዘምህረኒ ወዲ ሰብ ኣዝዩ ክቡር፣ ኣዝዩ ክቡር ሰብ ከም ሰብ ብዘይገድስ እምነቱ ብዘይገድስ እንታይ እዩ ከም ሰብ ምፍጣሩ ጥራይ እኮ ናይ ኣምላኽ ናይ ኣላህ መንፈስ ዝሓዘ እዩ። ሕጂ በዚ ወላ በቲ ሃይማኖትካ ዝመፃእካዮ ዓድኻ ብኡ ክትወዘ ትኾንካ ሰብ ወዲ ሰብ ክቡር እዩ። ብኣ ሒዝካ ደይትገድፋ እታ ሕማቕ ባህሊ ሒዝና ዝመፃና ደይንገድፋ ንዓና ኣይገደፍካን ድማ እታ መከራ ባዕላ ክትምክረካ ብርግፅ። ኣብዚኣ ዓብዱ ሱሌማን እንታይ ኣምፂኻ ፅብቕቲ ነጥቢ እዚኣ ሲ ሰብ እቲ መሰረት ሕጂ ናትካ ወላ ክነዕልል ከለና እቲ መሰረት ስኒ እታ መሰረት ኣጣምታኻ ኣብ ህይወትካ ኣብ ካልኦት ሰባት ዘሎ ሲ ሰብ ክቡር ምዃኑ እንድሕር ናይ ልብኻ ትኣምን ትኾንካ እሞ ከዓ ኣብ ተግባር ተርኢ ትኾንካ ሲ ዳርጋ ኩሉ ባእሱ እኮ ተርፍ እኮ ዝበዝሕ ሲ የለን እኮ። ግን ኣበይ ይሪኦ እቲ ናህና ሲ ወላ እቲ ክብረት ከም ዘሎ ከም ሰብ ገለ ትምሃር ኢኻ ኣብቲ ሕብረተሰብና ኣለዉ። ግን ኣብቲ ምክፍፋል ንኣብነት ናይ ወገን ምሓዝ ወገን ብኣውራጃ ኹን ብገለ ድዩ ሲ ናተይ ኢልካ ጋንታ ምሓዝ እታ ጋንታ ንባዕላ ወላ በቲ ናይ ስነ ልቦና ወላ ሰብ ኩሎም ኩልኹም ኣሕዋተይ እናበልኩ ጋንታ እንድሕር ሒዘ ግን እቲ እሙረይ እጥወ እዩ። ምክንያቱ እቶም ምሳይ ዘየለዉ ዘይጋንታይ ካባይ ቁርብ ፍልይ ዝበሉ እዮም። ወላ እንድሕር ብገለ ተባኢስና እውን ኣይሰብን እዮም ክብል ኣብ ቀረባ እየ ዘለኹ። ሕጂ ካብኡ ዶ መፅእ እቲ ንሕና ክላ እዚኦም ፀለምቲ ዶ ገለ መለ እዚኦም ፀዓዱ ዶ ገለ እናበልካ ምፅራፍ ወላ ምዝላፍሲ እቲ ናይ ጋንታ ኣተሓሳስባ ዶ ትብሎ? እዛ ጋንታ ሰምዓኪ እንድየ ምስ ካልኦት እውን ክትዛረቢ ከለኺ። ኣነ ግን ክሓፅረልኪ እየ ሶሲ። ብዘየገድስ ብሃይማኖት ተራ መፂእካዮ ካብ ኣዳምን ሄዋንን ኢና፣ ካብ ኣደም ወሃዋ ኢና። ብኢቮሉሽን ድሕር መፂእካዮ ካብ መሰረቱ ድማ ካብ ሓደ እዩ። በቲ ኢልና በቲ ኮይና ኣባሓጎኻ ህበይ ኮይኑ ኣባሓጎኻ ኣዳም ኮይኑ ኣብ መጨረሻ ግን እዞም ዘለና ሰባት ኢና። መሰረትና ሓደ እንተኮይኑ ወላ እቲ ፃዕዳ ወላ እቲ ፀሊም ደቂ ሓወቦኻ ደቂ ሓትነኻ ደቂ ኣኮኻ እዩ። እቲ ኣፈጣጥራና ሕብርታት ዝፈጠሮ ካበየናይ ሓመድ መፂእካ ናቱ እንታሽሙ ኣለዎ፣ በቲ ሃይማኖት ናቱ መግለፂ ኣሎ። ኣብዚ ሕጂ ፈቲኻ ከይፈተኻ መልክዕካ ትደሊ። ኦኬ፣ ንዓኻ ኣብ መገዲ ወላ ሰላም ኣይበለኪ መልክዕ ይርኢ ባኺ። ኦኬ፣ ገለ ጉዳይ እንተረኺቡ ናባኺ እየ ድኸይድ። እዚ ኣብቲ ናትና ተፈጥሮ እዩ። ሕጂ ንሱ ይኮነን እቲ ፀገም፣ እቲ ናትካ ምድላይ፣ ድለመትካ ምድላይ፣ ደቂ ገዛውትኻ ምድላይ፣ ደቂ ኣውራጃኻ ድዩ ወላ ሃይማኖትካ ድዩ ወላ እንታይ ብሎ እዚ ንእሽተይ ወረዳኻ ምድላይ ኣብኡ ይኮነን እቲ ፀገም። እታ ፀገም ኣብኣ ትኸውን ዘላ ንዓኺ ከማይ ስለ ዝኾንኪ ሕልፊ ክበኪ የብለይን። ኣብዚ ንሓደ ከማይ ስለ ዝኾነ ታሽሙ ክሓብኣሉ የብለይን። ነቲ ሓደ ካባይ ከማይ ስለ ዘይኮነ ሓቅነቱ ከጉድሎ የብለይን። እቲ ሓቅነት ንኩሉ ሓንቲ እያ ትብፅሖ። ወላ ውላደ ይኹን ውላድ ጎረቤት ኣብቲ ሓቂ ሓደ። ኣበይ ድያ ደላ መሲልካ ዓብዱ ስሌማን? ኣብዚኣ ሕጂ እቲ ናይ ሰብ ባህርያት እንድየ ዝርኢ ዘለኹ እምበር ተረዲኣኒ ኣላ ትብላ ዘለኻ። ሕጂ ኣነ ኣለኹ ጓል ዓድኻ፣ ንዓ ቡን ስተየለ ዕድመካ ቡን ንሰቲ ገለምታት። ሓንቲ ከኣ ኣላ ፃዕዳ ከዓኒ ወላ ካልእ ዝኾነ ሃገር ትኸውን ክትከይድ ከለኻ ገዛኣ ገለ ፍሪጅ ከፊትካ ተደሊኻ ስተ ገለ ትብለካ። ሕጂ ከም ሰብ ንክልቴና ትኽብረና ኢኻ። ግን ብገለ ምክንያት ኣነ ተፀጊመ እንዴ ደኣ ገለ ሓግዘኒ ክብለካ ከለኹ ንሳ ሓግዘኒ ክትብለካ ከላ ቁሩብ ምስ ዘለና ዝምድና ናባይ ስለ ወላ ከይተረድኣና ማለት እዩ። ሕጂ ኣብዚ ብርቱዕ ንቕሓት ዘድሊ እዩ። ምክንያቱ ብቐሊል ኢና ንሸግዕ። ምክንያቱ ሲ ንዓይ ኢኻ ኣነ እውን እፅበ እየ ንዓይ ቀዳምነት ክትበኒ፣ ንስኻ እውን ኣይትሓስበሉን ኢኻ ንዓይ ከም ትበንስ ክልቴናስ ንፈልጥ ማለት እዩ። ንሳ ተደልያ ቀስ ኢላ ተርክበሉ። ሕጂ እዚ ሲ ኣብቲ ንቕሓት እውን ከነተኩር። ምክንያቱ እሞ ከዓ ንሕና ካብቲ ሕብረተሰብ ዝመፃና ሰጢምና ኢና ብከምኡ ነቲ ሰበይ ሰብካ ከምኡ ዓይነት። ኣብዚኣ እታ ምምሕዳር እዞም ሊበራሊስት ደፍረስዋ እኮ እታ ንግስነት እንታይ ደ ንግስነት ሲ እቲ ቀሺ መፂኦም ይቀብኦም ነይሮም ኣብ ዓመተ ምህረት 300 ናይ ሮማን ኢምፓየር። ንግስነት ናይ ሃገር ምምሕዳር ናይ ሃገር ሃይማኖት ምስ ገበሮ እቲ ክርስትና እቲ ቀሺ ይቀብኦ። እንታይ ድማ ገይርዎ ብሓደ ኢድን ጓንትን ኮይኖም እዮም ክሰርሑ። እንታይ ገይርዎ ሕጂ እቲ ቀሺ ነቲ ንጉስ እዚ ካብ ኣምላኽ ዝመፀኩም ዝወረደኩም ንጉስ እዩ። እቲ ንጉስ ድማ ነቲ ቀሺ ድማ ሙሉእ ስልጣን ሂቦ ድሌቱ ከም ድሌቱ ልሙዕ ቦታትን ቦታትን ክወስድ። እዛ ደፍረስዋ እኮ ነዚኣ እዮም ኣፍሪሶም። እንታይ ዳ እዚኣ መሲልኪ? ኣብ ልዕሌኻ ስልጣን ኣብ ልዕሌኻ ሲ ናተይ ጎነይ ወዲ ሓወይ ወዲ ሓብተይ ወዲ ዓደይ ወዲ ገለ ኖ እቲ ሜሪት ናትካ እዩ ፀብለል ከብለካ ዘሎ ከትሕተካ ዘሎ ናትካ ሜሪት ደኣ እምበር ናትካ ትውልድኻ ሕብርኻ ገሌኻ ኣይኮነን። ጉርብትና። እወ እዚኣ ኣብ ስራሕ ከይድካ ሓደ ፃዕዳ ንሓደ ፃዕዳ ሓዉ ብከምኡ ደረጃ ክሪኦ ከሎ ዋዕ ትብል። ንስኻ መዓልትኻ ኣብ መዓልትኻ ንሓደ ወዲ ዓድኻ ንበሎ ወዲ ሃገርካ ኸውን ግን ኣብ ካልእ ኣውራጃ ኸውን ብካልእ ክትሕዛ ከለኻ ኣብቲኣ ዋዕ ትብል ዘይነበርካን ከመይ ጌርካ ኣብዚኣ ሕጂ ተብል ኣለኻ? እዚ ታሽሙ እዚ ናይ እቲ ፍትሓዊ ኣተሓሳስባ ንሱ እዩ ምስ ሰብ ዘንብረካ። ናይ ብሓቂ እንታይ ሽሙ ይኩን ወገንነት ወገንካ ሕዘ ብዘየግድስ ንዝፈተኻ ፍቶ ንዝፀላእካ ፀሊእካ ግን እቲ መሰሉ ከተጉድሎ ኣለካ ማለት ኣይኮነን። ንዝፈተኻ ፈቲኻ ድማ ካብቲ ልክዑ ክትቦ ኣለካ ማለት ኣይኮነን። ፍትወት ኣብ ልቢ እዩ። ክልተ ደቂ ኣለዉኻ መን ኩቲ ሓደ ሎሚ ካብቲ ሓደ ዝያዳ ብገለ ውቃሕ ክብለካ ክእል። ከምኡ ስለ ዝበለካ ግን ካብቲ ሓደ ውላድካ ክተትሕቶ ኣለካ ወይ ገለ ኣለካ ማለት ኣይኮነን። ተረዲኤካ ኣለኹ። ንቕሓት ዘድልዮ ምዃን እየ ንክሕብር ኢለ እምበር ንፁር እዩ ዘሎ። ኣብታ ናይ ክስታይ ቁሩብ ክንኣቱ ኣብታ ናይ ሊበራሊዝም ዝበልናያ እቲ ናይ ናፅነት ሲ እንታይ ኣሎ ወላ ኣብዚ ዓዲ ንሕና እውን ከም ስደተኛታት ንሱ ምስቲ ዘሎ ስለ ኣብኡ ስለ ንነብር ዘለና ናፅነት ኢልካ ፈንውን እዩ ዓይነት በቃ ከምዚ ሪኣክሽነሪ ከምዚ ግብረ መልሲ ከምዚ ንኣብነት መርዓ ሓዳር ገለ ክበሃል ከሎ ኣይደሊን ይጠንጠን ገለ ከምዚ ነፃጊ ዝኾነ ሊበራሊዝም ዓይነት ኩሎም ኣይኮነን ግን ከምኡ ዓይነት ዘለዎ ኣካይዳ ትርኢ ምናዳ ኣብ መንእሰያት ድዩ ወላ ኣብ ካልኦት ገለ ሕጂ እንታይ ገሊኡ ኣሎ ሰብ ዝሓስብ ከምዚ ኣዋጣጣጥ ትፃወት ዘለካ ማታ በዚ ስሕብ ኣበሉካ እቶም ናይ ኮንዘርቬቲቭ ዝኾኑ ገለ በቲ ናይ ቀደም ዶ ከምዚ ዶ እቲ ናይ ፋሚሊ ቫልዩ ዝበሃል ሕጂ ከምዚ ክኾን ኣለዎ ገለ ኢሎም ኣብኡ ክስታይ ክዋስኡ ትሪኦም። እቶም ንኣሽቱ ከዓኒ ናቱ ግብረ መልሲ ግዲ ኮይኑ ከዓ በቲ ኣንፃር ገለ ሽዑ ንሕና በቃ ኣብዞም መንእሰያት ምናዳ እዞም ኣብዚ ናይ ፍወሳ ተራፒ ክገብር ከለኩ እዞም መንእሰያት ንኣሽቱ ክዛረቡ ከለዉ ኣነ ዝገርመኒ ንሓንሳእ ርድኣኒ እንድዩ ናቶም መተሓሳስባ ነፃነት ኣለዎም ዝኾነ ግን ከምዚ ወላ ንዓይ ከም ኣነ ዘስጋእኒ እንታይ ኣሎ ክውንነት ወላስ እምቢ ኣይንርእን ዓይነት ንኣብነት ሕጂ እዛረቡ ኣለዉ ወላ እቲ ስምዒቶም እቲ ሓሳባቶም ገለ ሕጂ እዚ ኣሎ ሓደ ፋክት ወይ ከዓ ጭብጢ ወይ ከዓ ክውንነት ኢልካ ትዛረብ ማለት እዩ። ማለት ኩሉ ሰብ ማለት እዩ ክውንነት ዘይቅየር ስለዝኾነስ ኣሎ ቅድሚኻ። ሕጂ እዚ እዩ ዘሎ ገሌልካ ንሓደ ጉዳይ እንድሕር ኣምፂኻ ክሰምዖ ኣይደልን እየ I feel offended ዓይነት ምሻሎ ከምዚ ኣነስ ተሰሚዕኒ እዚ ስምዒተይ ጎዲእካኒ ኢሎም ሲ እቲ ስምዒት ምናዳ ኣብዚ ዩኒቨርሲቲ እውን ትሪኦ ኢኻ እቲ ስምዒት ዝያዳ ኣገዳስነት ዘለዎ ኮይኑ ስምዓካ ንዕኦም ወላ እቲ ተዓባቢኦም ሲ ካብቲ ክውንነት። ሕጂ ኣነ ከም ኣነ ካልእ ብዙሕ ነገር ሰብ ነፃ እዩ ክሓስብ ገለ ዝብል ኣለኒ ኣረዳድኣ ኣነ ግን ካብ ክውንነት ክትወፅእ ከለካ ሲ እቲ ዝበልካዮ ፈቲኻ ፈቲኻስ ክውንነት ዝቕየር ኣይኮነን ደው እዩ ክብል። ኣነ ስለ ቅጭ ደምፃለይ ስለ ዝፀላእኮ ወላ ስለ ደፍርሃኒ ሲ ጥፋእ ኣይብለለይን። ሱቕ ኢሉ እዩ ዝፅበየኒ ክሳዕ ኣነ ዝገጥሞ። ከምኡ ክትዛረብ ሕጂ ብዘይ መጠን እዩ ዝኸብዶም እዞም መንእሰያት። ምክንያቱ ኣይደለኹን ደስ ኣይበለንን ስምዒተይ ተጎዲኤ ኣለኹ ኢልካ ሲ ምህዳም እያ ዘላ። እሱ ከዓ እቲ ናይ ነፃነት መግለፂ ይኸውን ማለት እዩ። ሕጂ ኣብዚኣ ዘላ ርኢኺ እታ ናፅነት ነፃነት ወሰን ዘይብሉ ናፅነት የለን ፍፂሙ። ወሰን ዘይብሉ ናፅነት ክነብር እንተ ደሊኻ ካብዛ ዓለምና እዚኣ ገዲፍካ ናይ ገዛ ነብስኻ ካልእ ዓለም ፍጠር። ምስ ሰብ ክትነብር ተኾንካ ግን ሓበራውነት እዩ ዘንብረካ። ሕጂ እታ ንሕና ዝመፃና እታ ናይ ሓባር እንድያ። ወላ ከምቲ ምስ ሰባት ክትዕልሊ ከለኺ ጎረቤት ከይተረፈ መፂኡ ዝቐፅዓካ ኢና። ሕጂ ንሱ ሓባራዊ ንሱ ጌጋ ወይ ቁኑዕ ኣይኮንኩን ናብኡታት ድብል ዘለኹ። ኣብዚ መፂእካ ግን እንታይ ኣሎ እቲ ተሓሳስባ በጀካቲ ፖሊስ ንበሎ ወይ ሰኩሪቲ እንተዘይኮኑሲ ዝኾነ ነገራት ንስኻ ኣብ ደገ ገለ ጉድለት ገይሩ ስለምንታይ እንድሕር ኢልካ ወይ ብዝኾነ መገዲ ፈዋሪ ይብለካ። መን ኢኻ ንስኻ ብለካ እንታይ ገድሰካ ብለካ። ኖ ሕብረተሰብ ብከምኡ ይከይድን እዩ። ኩሉ ፖሊስ ኩሉ ሰኩሪቲ ነቲ ጉዳይ ተቋፃፂሩ ክረኽቦ ይክእል እዩ። እንተ ሕብረተሰብ ነንሕድሕዱ ናይ ምግንናሕ ናይ ምምልላስ ጉዳይ ኣሎ። ኣብ ናይ ዓድና ደረጃ ክበፅሕ የብሉ። ሕጂ እቲ መንእሰይ ብፍላይ እቲ ወፃእተኛ እዛ ፀገም እዚኣ ኣላቶ። ካበይ መፂኡ ካብ ኣነ ዝበለ ካልእ ዓለም መፂኡ ኣብዚ መፂኡ እታ ናፅነት ብዘይ ገደብ ናፅነት ይደሊ። መንእሰይ እውን by the same way ምክንያቱ ንሱ ሕጂ ካብታ ቁልዕነት ወፂኡ ናብ ናይ ሰብኣይ ደረጃ ክበፅሕ እታ ዘላ ቲን ኤጅ ወላ ገለ ንበላ እዛ ኢንተርቫል እዚኣ ነዚ እንታይ ሽሙ እዩ ዝገብር ዘሎ፣ ይፈታትን እዩ ዘሎ እምበር ናፅነት ብዘይ ሓላፍነት ዝኸውን ነገራት በፍፁም። I hope እንታይ ሽሙ ቢላ ይኸውን። ንፅርቲ እያ። ኖ ኖ፣ ናፅነት ብዘይ ሓላፍነት ዝበልካያ ሓላፍነት ኣብኡ እኮ ሕጂ እንታይ ሰብ ይብል ሲ፣ እቶም ንመንእሰያት እንድየ ዝሓስብ ዘለኹ፣ ሓላፍነት ክትብሎም ከለኻስ ጭንቀት፣ ተፅዕኖ። ሕጂ እቲ ሓላፍነት ሪስፖንሲቢሊቲ ስኒ በቲ ናይ ክስታይ ጥራይ ከም ዝፈንውና ዝዓይነቱ እቲ መምርሒ በዚ ሕለፉ ከም ዝግበሩ ኣብ ቤት ኣነ እንታይ ኮይኑ ስምዓና ካብ ቤት ትምህርቲ ክኸዱ ክጅምሩ ከለዉ ተምሃሮ ገለስ እቲ መምርሒ ይበዝሖም እዩ። ከም ዝግበሩ፣ ዕዮ ገዛ ከም ዝስርሑ፣ ፈተና ኣፅንዕ ገለ፣ እሱ ሕጂ maybe ክስታይ ገብረሎም ይኸውን፣ ከምዚ ፀቕጢ ገብረሎም ይኸውን። ድሓር ሓላፍነት ኣለኩም ክትብሎ ከለካ ከዓ እቲ ሓላፍነት እውን ናይ ፀቕጢ መንፈስ ገይሮም ይርእይዎ። ሓላፍነት ግን ናታ ትርጉማ ሕጂ ኣነ ክሪኣ ከለኹ ሪስፖንሲቢሊቲ ስኒ እታ ኣነ ክነብር ከለኹ ሂወተይ እናነበርኩስ ሪስፖንሲቢሊቲ ኣለካ፣ ሓላፍነት። እታ እንግሊሽ ከማን ዝያዳ ትገልፅ ሪስፖንስቢሊቲ፣ ክእለት ኣለኒ፣ ነገራት ሓይሊ ዓቕሚ እንድሕር ኣለኒ ስኒ መልሲ ክህቦ ንሓደ ነገር፣ ዝኾነ ነገር ክርኢ ኮይነ ኣብዚ ገለ ክገብሩ ተርእዮም ሲ ኣይምልከተንን እዩ ሲ ኣይብልን። ኩሉ ነገር ሲ ከምቲ ዝበልካዮ ኣብ ሓደ ኢና ንነብር ዘለና ኩላህና፣ ንኩሉ ንዕኦም ዝፀልዎም ንዓይ ክፀልወኒ፣ ኣብ ሓደ ኢና ተዋሂድና ንነብር ዘለና። ወላ ፋሕ ተበልና ንዕኦም ንጎረቤተይ ዘጋጠሞ ሲ ኣቢሉ ቢሉስ ከጋጥመኒ እዩ እንድሕር ሱቕ ኢለ። ሕጂ እቲ ሪስፖንሲቢሊቲ ወይ ሓላፍነት ስኒ እቲ ናይ ኣተሓሳስባ ጉዳይ እውን ኮይኑ ስምዓኒ። ምክንያቱስ በብውልቂ እንድዩ፣ ወላ ኣብዚ ናይ ምዕራባዊ ሃገራት ሲ ውልቃዊ ስለ ዝኾነ፣ ኣብ ዓብ ከተማ ዝቕመጡ ዝያዳ እቲ ፍልልይ ይበዝሕ። ወላ ኣብ መፅናዕቲ ዝገበርዎ በዓል ኒውዮርክ ድዩ ገለሲ ሓንቲ ጓል ኣንስተይቲ ኣብ ምሸት ኣብ ፅርግያ ሰብ ሃሪምዋ ድዩ ወይ ክትዕመፅ ገለ እንድሕር ሓግዙኒ ገለ ኢላስ ዝበዝሑ ብፊኒስትራ እናረኣዩ ሱቕ እዮም ዝብሉ፣ ኣይምልከቶም እዩ። ሕጂ ኣብ ከምኡ ከተማ ኣብ ፅቕጥቅጥ ዝበለ ኣብ በዝሒ ዘለዎ የለኻን፣ ትጠፍእ ኢኻ በይንኻ፣ ወላ ካልእ ሰብ እውን ኩሉ ሰብ ጓና እዩ ንዓኻ። ሕጂ ኣብ ከምኡ እቲ እምሮኻ ከዓ እናፀበበ እናፀበበ መፅእ። ሕጂ ኣብ ሓደ ከም በዓል ኒውዮርክ ዝቕመጥ ሰብ፣ ሓፈሻዊ እየ ዝዛረብ ዘለኹ፣ ኩሎም ከምኡ እዮም ኣይኮንኩን ዝብል ዘለኹ፣ ሓላፍነት ክትብሎም ከለካ ወላ ሓንቲ ክርድእዎ እውን ከፀግሞም እዩ። ምክንያቱ ናይ በይነይ ጥራይ ክሓስብ። ሕጂ እሱ ኢታ ስለ ዝበዝሕ እቲ ሓላፍነት፣ ናፅነት ምስ ሓላፍነት፣ እቲ ሪስፖንሲቢሊቲ ገለ ክበሃል ከሎ ኩሉ ሰብ እዩ ዘዳናግሮ ወይ ከዓ ከም ዝፀቕጢ ዝስምዖ። ሕጂ ተሓላለኸ ጉዳይ እንድዩ ዓብዱ ስለማን፣ ይርዳእኒ እንድዩ፣ ግን በየናይ እታ ከመይ ኮይና ትስምዓኒ፣ ፈትሊ ተጠናኒጉስ በዚ ክትስሕብ ተበልካ በቲ ትእሰር፣ ክትፈትሓ ተደለካ ተኣብየካ ከምኡ ዓይነት ኮይኑ። ኢንፋክት ናይ ከተማ ፀገም እዩ። ኣብቲ ዓድታት መን መን ይፋለጥ እዩ። ኣብታ ተቐመጠላ ዓዲ ንበሎ ወዲ መን ኢኻ ጓል መን ኢኻ ትፈላለጥ ኢኻ። ሕጂ ሓላፍነታዊ ናብራ ክትነብር ትኽእል። ኣብዚ ዓቢ ከተማታት፣ ኣዝዩ ዓቢ ዝኾኑ ከተማታት 1 ሜትሮ ዘሎ ጎረቤትካ መን ምዃኑ ይትፈልጥ። ኣይትፈልጥን። ድሕሪ ብከምዚ ደረጃ ኮይኑ ንስኻ ቁፅሪ ኢኻ በስ ሲምፕሊ። ቁፅሪ። ሕጂ ናሲ ኣብቲ ናትካ መን ኢኻ ዝፈልጠካ የለን። ስለዚ እንታይ ትኸውን ኣለኻ ማለት እዩ? ሲምፕሊ ሓፋሽ ትኸውን ኣለኻ። እዞም ኣብ ኩዕሶ ትርእዮም ሆ ክብሉ ከለዉ ይኩኑ ፐርሰናሊቲ ናቶም የብሎምን። ሓፋሽ እዮም ሲምፕሊ፣ ክራውድ። እዚ ጠባያት እዚ እዩ። ግን እቲ ፀገም እንታይ ድኸውን መስለኪ? ንበል እዚ ገዛውቲ ትቕመጥ እየ ዘለኺ ንስኺ፣ ናይ ሓባር ትውን ድውነንካ ገዛውቲ ህልወካ ወላ ገለ ህልወካ፣ ሓደ የባላሹ ንዓባ ትብሎ ተገድሰክ ክብለክ ከመይ ኣይግድሰኒ፣ እዛ ትገብራ ዘለካ ምብልሻው ነዛ ዓዲጋ ዘለኹ ገዛይ ዋጋ ናታ ተሕስራ፣ ሽም ናታ ተኽፋ። እዛ ሲምፕል እዛ ብኢኮኖሚ እዚኣ ጥራይሲ ጥቕሚ ከም ዘለካ እንዳ ክፈልጥ ኣይክእልን። ኖ ኖ፣ መን ዳኢ ንዓኻ ግደፍ ክብለካ ዘለዎ? ግደፍ ክብለኒ ዘለዎ ሲ እቲ ምምሕዳር እዩ፣ እቲ ፖሊሲ እዩ። ኖ፣ እዚ ኮ ብሓባር ዝኣተኽዎ ሸር ኣለኒ ኣብዚ ንብረት። ወላ ሕብረተሰብ ንቕመጦ ዘለና ሽወደን ሕብረተሰብ ሲ ሶሻል ዲሞክራት ዝኾነ ኣነባብራ ዝነብር ሕብረተሰብ። እንታይ እዚ ሕጂ ዝበዝሐ ቀረፅ ትኸፍል፣ እቲ ቀረፅካ ናብ ሓደ ካሳ ኣቱ፣ ካብቲ ካሳ ኩሉ ነገር ይኽፈል። ቤት ትምህርታት ደቅኻ ዩኒቨርሲቲ ክመሃሩ ኣብኡ እስኻ ብፍሉይ ተውፅኦ የብልካ። ሕክምና ሰበይትኻ ክትሓርስ እስኻ ኤቭሪቲንግ ካብኡ። ሰባት ግን ኣለዉ ነዛ ካሳ እዚኣ ክወዝዋ ዳ ኣይምልኡላን። እንታይ ዳ ይወስዱ ጥራይ ይምጡ። እሞ ከመይ ገይራ ንስኻ ጥራይ እንድሕር ትወስድ ኣለኻ ደይትመልሳ ደይትእቱ እንድሕር ኣለኻ ከመይ ዳ ክትኮ መጨረሻ እዛ ታሽሙ እዚኣ ብከመይ ጌርካ ክዳ ኣይከውንን ይኹም። ሕጂ ናይ መንእሰያት ናይ ሓቂ ብዙሕ መንእሰያት ዘማተር ወላ ፃዓዱ ናይ ግዜ ጉዳይ ቲንኤጅ ምስ ኣበለ እቲ ናይ ምሕሳብ ክእለቶም ኣብ ዝማዕበለሉ ክምለሱ ክእሉ እዮም። ፀገም ዘሎ እቲ ዓቢ ዓቢ ብዕድመ ዓቢ ዝመፀ 40 50 ዓመት 30 40 50 ዓመት ዝኾነ ሲ ወፃእተኛ ኮይኑ ናብቲ መፂዎ ዘሎ ሕብረተሰብ ነፃ እየ ድሌተይ ክገብር ኣለኒ ከምኡ ዝበሃል ነገር የለን። እቲ ናፅነት ምስ ሓላፍነት እዩ። እቲ ናፅነት ምስ ግቡእነት እዩ እምበር ንስኻ ትመፁ ደይትህብ ኣይከውንን እዩ። ኤኒሃው እዛ ናፅነት ሲ ንሳ እያ ብሓባር ትንበር። ኣብ ሓዳርካ ሲ እታ ጓል ሰብ እቲ ወዲ ሰብ ብሓባር ክነብሩ ደስ ኢልዎም ነንሕድሕዶም ፈትዮም ክብረቶም ተሓላልዩ ደኣ እምበር ኣብ ልዕሊኦም ዝህሉ ሕጂ እኮ እቲ ሓዳር ክምቅር ዘሎ ናይ ብሓቂ ኣብ ዓዲ ሲ ከም ቀደም ዝነበረ ሓዳር ንብል ብልክዕ እንድሕር ርኢናዮ ግን ናይ ሎሚ ሓዳር እዩ ዝበለፀ ክኸውን ዘሎ። ምክንያቱ ፅዕነት የብልካ፣ ንሳ ፅዕነት የብላ። እንተወፃእኩ እንታይ ክኸውን እየ፣ እንተተፋታሕኩ እንታይ ክኸውን እየ፣ ገለ ከብል እየ፣ ስድራ ባ ከምዚ ዶ፣ እዚ ኩሉ የለን። እቲ ክትነብሮ ዘለካ ሲ ምቹእ ናብራ ክኸውን እዩ ዝግባእ። ንሕና ግን ነዚ ፅቡቅ ዕድላት እዚ ኣይንጥቀመሉን ኣለና። እቲ ሊበራሊዝም ዘምፅኦ ፅቡቅ ጠባያት ኣሎ። እታ ፀገም ዘላ ግን ኣካል ናይቲ ሕብረተሰብ ስለ ዝኾንካ በዛ ናፅነት ድማ ንኣብነት ሓንቲ ክብለኪ ኣብዚ ሊበራል ዝኾነ ኣተሓሳስባ እንታይ እዩ? ክልተ ልዕሊ ዕድመ ዝኾኑ ሰባት፣ ትሕቲ ዕድመ እንተኾንካ ካሊእ፣ ክልተ ልዕሊ ዕድመ ዝኾንካ ሰባት ንትፍፅሞ ብፍቓድካ ትፍፅሞ ጉዳይ ሳልሳይ ኣካል እንታይ ዘእቱ ኣለዎ እያ ትሓቶ። ኣብ ዓድና ሞራል ዝበሃል ሕቶ ኣሎ፣ ሃይማኖት ዝበሃል ሕቶ ኣሎ፣ ዝምድና ዝበሃል ኣሎ፣ ሽምና ክዲካ ኣኽያና ዝበሃል ኣሎ፣ ፊውቸር ናትካ ከመይ ክኸውን ኣሎ፣ ብዙሕ ኣሎ እቲ ታሽሙ። ኣብዚኣ ግን በዚኣ መፁኻ ልዕሊ ኣዳም ኮይነ ኣነ ዝፍፅሞ ምስ ካልእ እንታይ ንዓኻ ዘእቱ ኣለካ? ኣብዛ ነፍሰይ ወዲ ነይራ ጓል ክትከውን ደልያ እንታይ ዘእቱ ኣለካ ንዓኻ? ኣነ እኮ ወዲ እየ ወሊደ እምበር ጓል ኣይወለድኩን። ብዙሕ ኣሎ። ብፍላይ ሕጂ እዚ ምዕባለ ዝኾነ ዘሎ ኣብ ብዙሕ ነገራት ታሽሙ ክገብረና ምስኡ ክንጓዓዝ እንድሕር ዘይከኣልና ከምዚ ዓንተቦይ ዝበልናዮ ነቲ ምዕራፍ ዱብ ኢልና ኣቲናዮ ነቲ ተሓሳድባ ድማ ብከምኡ ዱብ ኢልና ድማ ንሓዞ እምበር ዱብ ኢልካ ኣቲኻዮ ቀስ ኢልካ እቲ ሕብረተሰብ ንዓኻ ክብል ሕግታቱ ገዲፉ ምዕባሊኡ ገዲፉ ንዓኻ ተተኸብል ኣይገብሮን። ኣብ መጨረሻ ንስኻ ኢኻ ትህዝብ። እወ፣ ሕጂ ግዜ እናኸደ እንድዩ ዓብዱ ሱሌማን፣ ነዊሕ እዩ ከዓ ብዘይ መጠን ሕልኽልኽ ዝበለ ርእስቲ ቀፃሊ ክንዘረብሉ ዘለና ኣርእስቲ ኮይኑ እዩ ዝስምዓኒ። መወዳእታ ከም መደምደምታ ሲ እንታይ መልእኽቲ ከተትሓላልፍ ደሊ ምስቲ ዘሎ ፅልዋታት ሕልኽልኽ ዝበለ ምዃኑ በትን በትን ብኩሉ መኣዝኑ ኢና ኣቲና። ኣነ ከዓ ጠዋዌካ እቲ መገዲ። ሕጂ እንታይ ክብል ደሊ ምስለኪ ኣብ መጨረሻ ሓንቲ መልእኽቲ ከመሓላልፍ ተኮይነ፣ ብፍላይ ንስኻትኩም ደሓን ኢኹም ዘለኹም፣ ንሕና ኣብ ኤውሮጳ ዘለና ግን ብዙሕ ካብ ሕብረተሰብና መፂኡ ኣሎ፣ ብዙሕ መንእሰይ። ሕጂ እዚ መፂኩሞ ዘለኹም ሕብረተሰብ መፂኩሞ ኢኹም። ናይ ብሓቂ ንሶም ኣይኮኑን መፂኦምኹም፣ ንስኹም ኢኹም መፂኩም። ነዚኣ ደው ኢልካ ምሕሳብ ክትብል፣ ሚኒስትራ ከፊትካ ኣበይ ሕብረተሰብ ከም ዘለኻ ከተስተውዕል ይግባእ። እዛ ሕጂ ትፍፅማ ዝኾነ ነገራት ፅብቕ ትፈፅም፣ ሳዕቤናታ ንሳ ጠንቂ ክትኮን እያ፣ ሳዕቤናታ ድማ ፅባቐ ክትፈጥር እያ። እዛ ሕጂ ዕንወት ትፍፅማ ዝኾነት ነገር ድማ ናታ ሳዕቤን ድማ ዕንወት ክኸውን እዩ። እዚ ኣብ ናትካ ሪከርድ ይኽእል፣ ኣብ ናትካ ይተሓዝ። ኣብ ምዕባይ ደቅኻ ጽገም ኢኻ። ናይ ብሓቂ እዚ ሕብረተሰብ መጺእካ ዘለኻ፣ እዛ ዘለኻ መንእሰይ ዕድመኻ እንተደይ ተጠቒምካላ፣ ፍልጠት እንተደይ ደሊብካ፣ ልቦና እንተደይ ኣሕዲርካ፣ ኣብዛ እዋን እዚኣ ብዕሽነት እንተ ደኣ ሓሊፍካያ ክትጽገም ኢኻ ጽባሕ። ምኽንያቱ ክትምርዓው ኢኻ፣ ክትወልድ ኢኻ፣ ብቐዳምነት ድበኣሰካ ውላድካ ይኸውን። ምኽንያቱ ኣብ መንጎ ንዕኡ ቤት ትምህርቲ ክትሰዶ ኢኻ። ኣብ መንጎ እቲ ውላድካን ንስኻን ዘሎ ፍልልይ መሬትን ሰማይን ክኸውን። ስለዚ እዘን ዘለዋ ዓመታት እንተ ደኣ ብሆይ ሆይ ብዕሩኽቲ ብገለ ደቂ ዓደይ ዶ ደቂ ገለ ዶ ናይ ገለ ፖለቲካ ዶ ወዲ ገለ ዶ ኢልካ ነብስኻ ከይኣለኻ እትገብሮ ጽባሕ ዋጋ ክትከፍል ኢኻ ብርግጽ። ቀዳመይቲ ዋጋ ትኸፍላ ሓዳር ክትገብር ኢኻ፣ ውላድ ክትወልድ ኢኻ። ውላድካ ምስ በዓል ረቤካ፣ ዮናስ፣ ኣንደርስ ምስ ኣቶም እዮም ክኸዱ። ምስቶም ዝበጽሖ ምዕባለ ድማ ክበጽሖ ክፍትኑ እዮም። ንስኻ ግን ኣይተጠቐምካሉን። ካብታ ዝመጻእካያ ብታሕቲ ዝበልናያ እንታይ ሽሙ ብታሕቲ ደሊኻ ትረኽባ ኣብኣ እንድሕር ኣለኻ ኾንካ እዚኣ ክትጽገም ኢኻ። ስለዚ ከምቲ ንምዕራብ ዱብ ኢልካ ዝኣተኻዮ ኣብ ኣተሓሳስባኻ ድማ ዱብ ኢልካ ክትቅይር ኣለካ። እንተዘይኮነ ክትጽገም ኢኻ ጽባሕ ኢለ ይኣምን። I hope ንመጨረሻ ክደግሞ እንተኾይነ ምስ ደውታ ትዕግስቲ ተምጽእ፣ ኣብ ትዕግስቲ ድማ ምስትውዓል ይፍጠር። ንጉዳይ ብዕምቆትን ምስፋሕን ሒዝካ ጠንቂ እንተሎ ሳዕቤን ማናት እዮም ብሓንሳእ እዮም ዝኸዱ። ጠንቂ ክርከብ ሳዕቤን ዳይረክት እያ ትርከብ። እዚ በዚ ተሓዛዚ ምስ ዝሓዝካዮ ጥራይ ኢኻ ንጉዳይ ተረድኦ ከተሕድር ትኽእል። ትርድኣሉ ቦታታት ሜድያታት ድለ፣ ትርድኣሉ ተረድኦ ተሃንጸሉ ኣስተምህሮ ብሬክ ኒውስ ወይ ዝታት ብሬክ ኒውስ ዝኾነ ህሉው ኩነታት ንናብራኻ ንጽባሕ ንደቅኻ ንሓዳርካ ኣይጠቕመካን። እቲ ህሉው ኩነታት ጽባሕ ክሓልፍ እዩ፣ ብኻልእ ህሉው ኩነታት ክትካእ እዩ። ንስኻ ዕድመ ደፊእካ ምስ ተመርዓኻ ግን እቲ ኣተሓሳስባኻ ግን ክትካእን እዩ። ነዚ እታ ደውታ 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 የቐንየለይ። እወ፣ የቐንየልና ዓብዱ ሱሌማን። ኣብ ዝመጽእ ዘሎ እንድሕር ተመሊስካኒ እንታይ ዝብል ኣርእስቲ ሕጂ ሓስብ ጸኒሑ ምስ ኩሉ ዘቕረብካዮስ፣ እዚ ጠንቅን ሳዕቤንን ንዓይ ተረዲኣትኒ ዘላ ኮይና ትስምዓና ክንዛረበላ ከም ኣርእስቲ። ጠንቅን ሳዕቤንን ኩሉ ግዜ ብሓንሳእ እየን ዘለዋ ሲ ከም ኣርእስቲ ክቐርብ ኣሎ። ምኽንያቱ ብኸመይ መልክዕ እንታይ ገለ ዝብል ዝመጽእ ዘሎ ርእስና ከምኣ ተኾነት ኣነ ደስ ይብለኒ ግዜ ምስ ረኸብና ማለት እዩ። ንሕጂ ግን ኣብዚ ክንዓጹ ኢና። የቐንየለይ ዓብዱ ሱሌማን። ኩልኹም ተዓዘብቲ ከኣ ኣብ ዘዘለኹሞ ብሩኽ መዓልቲ ብሩኽ ምሸት። የቐንየለይ ዓብዱ ሱሌማን።